يغني منእሰይ ዮናስ ሓጎስ ካብ ዳላስ ክቡራ ሰማዕቲ ረድኤና ዮናስ ሓጎስ ካብ ዳላስ ምሳይ መስመር ቴሌፎን ኣሎ ከምዚ ኩልና ንከታተሎ ዘለና ኣብ ቀዳመ ሰንበት ኣብ ዳላስ ክልተ ዳስ ናይ ኤርትራውያን ይንገዳ ኣሎ ብዛዕባ እዚ መብርህ ክበኒ ፈቃደኛ ስለ ዝኾነ ንዮናስ ብሽም ሰማዕቲ ረድኤና ከመስግኖ ደሊ ክብረት ይሃበለይ የغنيለይ መንእሰይ ዮናስ ብዛዕባኻ ዝማሕበራዊ መራኸቢታት ደለይቲ ፍትሒ ከም ትንቀሳቐስ ትፈልጥ እየ ኩኑ ዝኸይድ ሰፊሕ ሓበሬታ የብለይን እሞ ብዛዕባኻ ክትገልፆ ትደሊ እንታይ ኣሎ ቅድሚ እቲ ኣብ ዳላስ ዝካየድ ክልተ ዳስ ምዝራብና መጀመርያ ከዓ ስለቲ ዘጋጠመና ናይ ቴክኒክ ፀገማት እቕሬታ ይሓተካ ዘይተሓስበ ቴክኒካዊ ፀገም ኣጋጢምና ካብ ተደልየን ላዕሊ ተፀቢኻን እሞኒ ደጊመ እቕሬታ ሓተካ መንእሰይ ዮናስ ፀገም የለን ሓረጉ መጀመርታ ነዚ ዕድል ስለ ዝሃብከኒ ብልቢ የመስግነኪ ሽመይ ዮናስ ሓጎስ እዩ ዝበሃል ዝቕምጥ ኣለኹም ዝበልክዮ ከተማ ዳላስ ቴክሳስ እዩ ምናልባት ኣብ ኤርትራ ነዊሕ ግዜ ነይረ ኣብ 2006 ጀሚረ ድማ ከም ኩሉ ኤርትራዊ ኣብ ስደት ኣለኹ ባክግራውንድ ናተይ ኣብ ኣስመራ ዩኒቨርሲቲ ኢንጂነሪንግ ግራጁዌት ሜካኒካል ኢንጂነሪንግ ኣብዚ ምስ መጻኹ ምናልባት ምስ ፍትሒ ብዝተተሓሓዘ ካብ 2011 ጀሚርካ ምንቅስቓስ ናይ መንእሰያት ክጅምር ከሎ ስምረት ኤርትራውያን መንእሰያት ንለውጢ ክብል ከሎ ካብቶም መሰረቲ ብድሕሪኡን ካብ 2014 ጀሚርካ ከዓ ከም ኣቦ ወንበር ናይቲ ምንቅስቓስ ኮይነ ስጋብ 2017 ነታ ምንቅስቓስ ሙሉእ ገዲፍና ናብ ካልእ ናይ መንእሰያት ምንቅስቓስ ገዲፍናስ ናብ ካልእ ዕብይ ዝበለ ናይ ህዝባዊ ምንቅስቓሳት ገለ ኣብ ምትዕብባይ ካብ ይኣክሉን ክጅመር ከሎ ስጋብ ኣብዚ ዝበፂሕዎ ዘሎ ደረጃ ብውልቀይ ከም ሰብ ኣበርክቶ እናግበርኩ ዝንቀሳቐስ ዘለኹ ሰበ ነቶም ዘይፈልጡኒ ምናልባት እዚኣ እኽልቲ ኣመስለኒ ይቐኒለይ እቲ ይቅብካ እንደለኻ ሓበሬታ ንባዕሉ ብዙሕ መብርሂ ዘድልየሎ ግን ሎምስ ስለ ዘይኮነ ዕላማና ካልእ ግዜ ክንምለሶ ኢና ኣብዛ ናይ ሎሚ ኣብ ከተማኹም ከተማ ዳላስ ብህግደፍ ዝውደብ ፌስቲቫል ኤርትራውያን መበል 48 ዓመት ክካየድ ብኣንጻሩ ከዓ ብይኣክል ዝተወደበ ባህላዊ ምሸት ከም ዘሎ ሰሚዕ እሞ መጀመርያ ንስኻ ነዚ ክልተ ዳሳት ናይ ኤርትራውያን ብኸመይ ኢኻ ትገልጾ መጀመርያ ብመሰረቱ ማለት እዩ ዝኾነ ህዝቢ ኤርትራ ኣብ ዲያስፖራ ይኹን ኣብ ውሽጢ ዓዲ ምትእኻብ ክገብር ባህልታት ናይ ዝተፈላለየ ብሄራት ከንፀባርቕ ብዛዕባ ምዕባለ ናይ ሃገር ፀብፃባት ክሰምዕ ናይ ስነ ጥበብ ናይ ምህዞ ኤግዚቢሽናት ክገብር ፍርያት ውሽጢ ዓዲ ክርኢ ክሸይጥ ተመክሮ ክለዋወጥ ኣብ ዲያስፖራ ዘሎ ድማ ከምኡ ናቱ በርክቶ እንታይ ምዃኑ ክፈልጥ ዘለዎ ዕድላት ክፈልጥ ካልእ ከምስታት ኣገዳሲ እዩ ክድፋኣሉ ዘለዎ እዩ ካብ ቅድም ነቲ ኣብ ንቓልሲ ኣብ ገድሊ ዝነበረ ንምድጋፍ ተባሂሉ ኣብ ቦሎኛ ከምኡታት ዝጀመረ 48 ዓመት ዝገበረ ሕጂ ይብልዎ ኣለዉ ሕጂ ግን እዚ ንሪኦ ዘለና ብሕልፊ እቲ ኣብ ኤርትራ ዘሎ ስርዓት ዓማፂ ስርዓት ብሽም ፌስቲቫል ትሽሙ ፌስቲቫል እቲ ኣብ ውሽጢ ዝግበር ትሕዝቶ ግን ከምዚ ኣብ ዝሓለፈ ሰሙን ኣብ ሽወደን ዝተዓዘብናዮ ኩናት ምፅሕታር ህዝቢ ምስ ህዝቢ ምብኣስ ፀርፍን ብድዕን ዝመልኦ ስነ ጥበባዊ ፍርያት ምፍራይ እቶም መደርቲ ወይ እቶም ፕሮፓጋንዲስት ዝብሎም ከዓ ትዕቢትን ፈኽራን ዝበዝሖ ዘረባታት ናይ ብሓቅን ህዝቢ ዝጠቅም ወይ ከም ህዝቢ ከዓ ዘረብሓና ነገር ይገብር ኣሎ ኢልካ ክትዛረበሉ ይትኽእል ኒኻ ስለዚ ሽሙ ይድኣሉ ፌስቲቫል ተባሂሉ እምበር ፌስቲቫል ኢልካ ክትዛረበሉ ትኽእል ኣይኮነን እቲ ኣብ ውሽጡ ዘሎ ዘየርብሕ ዝጎድኣና ከም ህዝቢ ሕማቕ ስምብራት ዝገድፍ ዋጋውን ዝኽፍል እዩ በንጻሩ እቲ ብደለይቲ ፍትሒ ዝግበር ዘሎ ምንቅስቓስ ንሕና መንግስቲ ኮናን ንህዝቢ ተቆፃፂርና ናይ ሓዝና ግን ኣብ ስደት ኢና ዘለና ኣሳጊጉ ኣብ ከምዚ ስደት ክንሰፍር ዝገበረና ስርዓት ኣብዚ መፂኡ ብሽም ፌስቲቫል ሸፈጥ ክገብር ከሎ ንህዝቢ ከተናግር ከሎ ፀርፍን ብድዕን ካልእ ከም ሕብረተሰብ ናብ ሕማቕ ኣንፈት ዝወስድ ተግባራት ክገብር ከሎ እሞ ከዓ ኣብቲ ዝተሰደድናሉ ዓዲ ካብ ሃገርና ኣሳጊጉናስ ኣብቲ ዘለናያ ከዓ ህዝብና ከደናግር ከሎ ሪኣክት ክንገብር ዝጠቅም ከም ዘይኮነ ኣዌርነስ ከነምፅእ ንህዝብና ክነንቅሕ ግቡእና እዩ ከም ግቡእ ከም ጥቅም ሕጂ ዝግበር ዝነበረ ሰላማዊ ሰልፍታት ገለ ጌርካ ተቃውሞካ ክትስምዕ ነርካ ሕጂ ግን ካብኡ ዓቢና ካብኡ ኣብ ዝሓሸ ደረጃ በፂሕናት ህዝቡን ነቂሕሉ ስለ ዘሎ ኖ ንሕና ንሶም ተኣኪቦም ገብሩ ኣለዉ ምስ ህዝብና ዘባእስ የብልናን ኣብቲ ናቶም ዳስ ከይድና ሰላማዊ ሰልፊ ጌርካ ኣንጻሮም ከም ዝኾነ ዓይነት ክነስምዕ የብልናን ግን እቲ ዝግበር ዘሎ ንህዝቢ ዝጠቅም ከም ዘይኮነ ምስ ሕልንኦም ከም ዝርትዑ ንክንገብር ካልእ ኣማራፂታት ከዓ ክንዝትየሉ ንኽእል ከም ዝጋጣሚ ሰብ መፅዩ ስለዚ ገለ ነገር ክትገብር ከለካ እንታይ ኮይኖም ገይሮም ኢሉ ናባኻ ገፁፅን ምባሉ ስለ ዘይተርፍ ካልእ ዳስ ትገብር ምናልባት ነቲ ናይ ሳዕስዒትን ናይ ባህልን ወኒ ዘለዎን ናይ ብሓቂ ብሱላት ዓበይቲ ተመክሮ ዘለዎም ስነ ጥበበኛታት ኣብ ለምበ ፍትሒ ኣለዉ በዚ ኣጋጣሚ ብኡታት ጌርካ ምትእኽኻብ ክትገብር ኣገዳሲ ኮይኑ ስለ ዝረኽብናዮ ከምኡ ከዓ ንገብር ኣለና ብኣክል ወደብ እምበር
ኩሉ ደላይ ፍትሒ ክዓስሎ ዝተፀውዐ ኩሉ ሕልና ዘሎ ኤርትራዊ ግድን ደላይ ፍትሑን ክኾን ይብሉን ክዓስሎ ዝድለ ዘሎ ምትእኽኻብ ናቶም ፌስቲቫል እዩ ዝበሃል ብዙሕ ሰብ ክመፅኦ ክእል ይኸውን ግን ኣብቲ ሰዓት እቲ ካልእ ኣዌርነስ ክነምፅእ ስለ ዘለና ነቲ ኦልተርኔቲቭ ዳስ ከዓ ኣዳሊና ኣለና ማለት እዩ ኣቶ ዮናስ ሓጎስ ናትካ እንተራ እንታይ እዩ ኣብዚ ትብሎ ዘለካ መተካእታ ናይ ህግደፍ ዝዳሎ ዘሎ ዳስ ትፈልጦ ዲኻ እቲ መደባት ከ እንታይ ምዃኑ ክትነግረኒ ትኽእል ዶ እወ ይፈልጦ እየ ናተይ ተራ ሓቂ ንምዝራብ ኣብዛ ጉዳይ እዚኣ ኣብ ዝሓለፈ ወርሒ መጌሻ ስለ ዝነበርኩ ሕጂ ተመሊሰ ብከምዚ ዝበሃል ተራ የብለይን ነቲ ዝዳሎ ዘሎ ግን ሙሉእ ደገፍ ኣለኒ ከምቲ ዝበልኩኺ ኣብ ዓድና ዝሳጎገና ስርዓት ኣብዚ መፂኡ ህዝቢ ደንቂሮ ህዝቢ ታሊሉ ብኪኒኡ ዝሓልፍ ከዓ ካብኡ ዝኣቱ እትዋት ከዓ ነቲ ጨቋኒ ስርዓት ኣታዊ ኮይኑ ንህዝብና ዝያዳ መጨፍጨፊ ዝያዳ ንእሱራት ዕድመ ስቅያቶም መናውሒ ክጥቀመሉ ከሎ ስቂልና ክንዕዘብ ስለ ዘይብልና ካልእ ኣማራፂ ምንዳይ ኣገዳሲ ኮይኑ ስለ ዝተረኽበ ሞቶም ዝገበርዎ ወይ ነቲ ዝወደቡ ውልቀ ሰባት ትካላት ከም በዓል ይኣክል ንሶም እዮም ኣነ ግን ክሳተፈ ብውልቀይ ምናልባት ኣብቲ መዓልቲ ዕለት 6 ዘሎ ኣሳይመንት ተዋሂቡኒ ውሽጢ ኦርጋናይዝ ምግባር ዲገለ ኣብኡ ክሳተፍ ክኾነ ግን ካብቲ መጀመርያ ካብቲ ፈለማስ ጋብ ሕጂ ብዘሎ ናተይ ተራ የለን ግን እቲ ዝርዝር ትሕሶ ናይቲ መደባት ዝካየድ ዘሎ ዕለት 5 ነሓሰ ደለይቲ ፍትሒ ነንሕድሕዶም ዝዝትይሉን ይህን ምሂን ዝበሃሉሉ መዓልቲ ኣሎ ኣብቲ ናይ ኤርትራን ኣሜሪካን ኮሚኒቲ ኣለና ብዳላስ ኣብኡ ዝግበር ዕለት 5 ዕለት 6 ካብ ሰዓት 7 ምሸት ዝጅምር ባህላዊ ፀወታ ወይ ባህላዊ ምሸት ኣሎ ምስ ዓበይቲ ስነ ጥበባውያን ከም በዓል ዮሃንስ ትካቦ ሮቤል ሚካኤል በዓል ኣሮን ገለ ዘለዎ ዕለት 7 ከዓ ካብ ቀትሪ ሰዓት 4 ጀሚርካ ስድራ ቤታት ቆልዑት ዓበይቲ ኩሎም ስድራ ቤታት ዝራኸብሉ ነንሕድዶም ዝላለይሉ ዝፃወትሉ ናይ ባርቤኪው ገለ መደብ ኣብ ሓደ ፓርክ ኣሎ ስለዚ ናይ 3 መዓልቲ መደብ እዩ ዝብደለይቲ ፍትሒ ተመዲቡ ዘሎ ምትእኽኻብ ሕጂ እዚ ክልተ ዳሳት ቀንዲ ዝፈልዮ ነጥብታት ከተብሎ ሓለይ ትኽእል ዶ መንእሰይ ዮናስ እቲ ክልተ ዳሳት ዘለዎ ቀንዲ ፍልሊ ከም ተቐዲመ ዝበልኮ እቲ ሓደ ብሽም ፌስቲቫል ዝተወደበ ግን ኣብ ውሽጡ ፅልኢ ዝነዝሕ ንኹናት ዘጋውሕ ንኹናት ዝፅውዕ ፀርፍን ብድዕን ዝመልኦ ስነ ጥበባዊ ፍርያት ምፍራይ ክኸውን ከሎ እቲ ሓደ ዳስ ከዓ ዘይተመለሰ ሕቶ ኣለና ከም ህዝቢ ካብ ዓድና ለሳጎጎና ስርዓት ኣሎ ሕቶ ፍትሒ ኣይተመለሰን ሕቶ እሱራት ኣይተመለሰን ሕቶ ዲሞክራሲ ሕቶ ቆዋም ኣብ ኤርትራ ኣይተመለሰን እዚ ሕቶ እዚ ከዓ ክምለሰልና ክኽእል ኣለዎ ኢልና ሕቶና ስለ ዘይተመለሰና ቀጻሊ ሕቶና እናሓተሉ መድረኽ ከም ዘሎ ንኽነርኢ እዩ በቲ ካልእ ኺኒኡ ዝሓልፍ ከዓ ከምቲ ዓንተ ወይ ዝበልክዎ እዚ ስርዓት እዚ ንህዝብ ደገ ተኣኪቡ ዘሎ ህዝቢ ከምዚ ገይሩ ኣኪቡ ቪድዮታት ቀሪፁ ነቲ ውሽጢ ዓዲ ዘሎ ህዝብና ብጀካቲ በኣካል ኣብ ባይታ ዝጭቆኖ ዘሎ ዝብድሎ ዘሎ ዝኣስሮ ዘሎ ከይኣኽሎ እቲ ኣብ ስደት መፂ ዘሎ ህዝቢ ከዓ ኣብ ጎኒ መንግስቲ ተሰሊፉ ከም ዘሎ ሕቶ ከም ዘይብሉ ከምስል ነቲ ቪድዮታት ህዝቢ ኣብ ዲያስፖራ ዝቕምጥ ኣብ ጎኒ መንግስቱ ከም ዘሎ ኣርእዩ ኢሉ ቪድዮታት ቀርኢ እቲ ውሽጢ ዓዲ ዘሎ ህዝብና ከዓ ብጀካቲ በኣካል ዝወርዶ ዘሎ ማህሰይቲ ስነ ኣእምራዊ ማህሰይቲ ክገብረሉ ስለ ዝኽእል ሕቱኡ ንሓተሉ ኣክንዲ ትመሰሉ ኣክንዲ እቶም ጭቁናት ኣክንዲ እሱራት ደው ኢልና ሕቶ ንሓትት ህዝቢ ከም ዘለናዮ ከዓ ተኣኪብና ንሕና እውን ካልእ ናይ ሳተላይት ቴሌቭዥናት ሳላ ቴክኖሎጂ ሳላ ግዜ ሕጂ ተፈጢሩና ኣሎ ብኤሪሳት ክኸውን ይኽእል ብኣሰና ክኸውን ይኽእል ብተፈላለየ ንሕና ከዓ ኣብ ክንዲ ህዝቢ ደው ንብል ዋላ ዓቕምና ውሕድ ይኹን መንግስቲ እውን ኣይንኹን መንግስቲ ክንከውን ኣይኮንናን ንፅዕር ዘለና ግን ነቲ ሕቶት ክንምልስ ወይ ክንሓትት ደው ዝበልና ምትእኽኻብ ከም ዘለና ከዓ ነቲ ህዝብና ተስፋ ክኾኖ ክነርኢ ደው ኢልና ዘለና ምትእኽኻብ ኢና ኢልና ክገልፅ ይኽእል ማለት እዩ ቅድሚ ሕጂ ብናይ ኢሳያስ መደረ ኣይ ከሰርናንን ካልእን ኩሉ ሰብ ንዑ ገዲፉ ናብቲ ናይ ደለይቲ ፍትሒ ወይ ይኣክል ኢሉ ወፂኡ ነይሩ ኣብ ዝሓለፈ እዋን ብዝተረኣየ ሓደ ምዕባለታት ግን ተመሊሱ ናብ ህጊ ደፍ ይኸይድ ኣሎ ሰብ ርግፀኛ ዲኻ ዝትብሎ ዘለኻ ኣብዚ ናይ መተካእታ ናይ ህጊ ደፍ ኮይኑ ይሰርሕ ኣሎ ድዩ ዝደንበ ተቃውሞ ወይ እዚ ሓሲብኩሞ ዘለኹም ምትእኽኻብ ነዘን ክትብለኒ ዝፀናሕካ ሕቶታት ይምልስ ድዩ እሱ ዝምልስ እንተኮይኑስ እንታይ ኮይኑ ሰብ ይገድፎ ኣሎ እወል ብርግፅ ንሕና ክንሓትት ኢና ንምፅር ክንምልስ ኣይኮንናን ሕቶ ኣለና ሕቶ ፍትሒ ኣለና ሕቶ ዲሞክራሲ ኣሎ ሕቶ ቅዋም ኣሎ ሕቶ እሱራት ኣሎ ሕቶ ጭቆና ኣሎ እታ ዓድና ናብ ፀልማት ናብ ደልሃመት እያ ትኸይድ ዘላ ነዚ ሕቶ እዚ ንኩሉ ሰብ ማዕረይ ድብፅሖ ኩላና ናብ ስደት ኢና ዘለና ስለዚ ዓድና ሓራ ክትከውን ኣለዋ ካብ ከምዚ ዓይነት ጨቋኒ ስርዓት ሓራ ክትከውን ኣለዋ ዓቕምና ኩላና ክንገብር ክንክእል ኣለና ኢና ናብቲ ሕብረተሰብ ኣዌርነስ ንምፅእ ንሕና ከዓ ዝከኣልናዮ ኩሉ
بتي كبابينا زلو بتحق نايتي ننبرلو زلنا عالم زفقدو صقط خجبر معناه محبر سب عالم صقطي قبل علت سرعات خجبر سعرتاتينا نجبر مالتي سلازي تملسي كلها ناينا نملسو زلنا ويكا السرعات مستقلي زملس حطوتاتي زلو تقدامي تكن سرعات كإلا تبل صقط مقبارين هنا سرح مالتي كم تزبل كيو خا ناي بحق يابتز حلفن ابنت نتا ناي شودن تجبرت ناي إرتراوين فيستيفال تباهيلو استجبره جن كم تعنتو يزبلكو ناي بحقنا فيستيفال عينت مثل زي كونس كل عينت مثل زلو حتو متأخخاب حدا لبام حتاتي حتو زقبو حتو تاتن بقر إرترا كرع قبلو نيروم كرع توم سنة أربعينات مالتي إرترا تقسكس على مع عبيلا خمس خوينا قلبلو نيروم سلازي تمعبل زلا هاجر موقع 3.4 مليون حزب زلو هاجر كندز أخلو سدتنياتات بشور انت أكيبو مرأيسي انتاي نحنا فريات كم فيستيفالات نحنا نفلت فرياتنا يعدي تلالي اللو قلمله اكزيبيشنات يزقبر نحنا جن فرياتنا بمول سدتنياتات مخانا زرقنا اللو قاتامي كندز أخلو سدتنياتات كاب إرترا خوتوس انتاي اوصيوهم سلام انتاي تسديدهم نزبل حتو زملسو يدلي سلازي ابتي ناي فيستيفال ولا نايتي إلهم زقبرو ولا حجون أبدالا زقبر ناي بحق زعد زي آسي أبوشت هاجر ترف من إسي كم زي بالله ترقي تأشميع دحر أبو زغدا سبك أنا بهقدف كيدو لنا مولو نتصقعو عين خلينا بركة مبزحت يوسب نافقوت هزبو نافقوت بهلو قال له من البات كسعسع بهالي دلي قال لازم تسخون خلي لكله خا نتهاجروا نتعدوا نتوم سدرابيتو زلو حيزولو زلو سرعات هقدفي نحنا منقستي كنا نكم زبالكو نقدد له حيليه بنا نبانا متيو دسيلو تدي متيو خا ولا حانت مقصع يلن نسوم جن نبعد خيد كملس دل سبالو سدرو خري أديو خقبر أديو زحمت كبتصح كمرعو زخيد بزح من إسي قالو سلازي أبت داس نيدلي تفتح انت متيو زعدل زي أخن فقام وقانو سلاز فلت أبا خيدو أتندان سوسيدو أبت عد خيدو تحتدليو فتسيمون خمتس بايتاي اتحلو مالتي بخمز عين خريو نخلينا امبرناي بحقي زيت الإز نزح زنبر بلو عرعدو قد زبل نبرت صبحنغو كوينات تمالي حليفو بإرترا حجون دبنا ناي كوينات جنا أيتلعلنا له كوح انت إلى بحقي زرا أخيو بشودن نخنا بأمريكا دمت سب كيدو نتجنبار زلو سب برد حيزو زبريو أيكونن تحق إن السخلو جن نتي مسكينة يبرخ حدر زلو مأسي بلو عيو قلنا دابلكا ندرس حسن كابتهم سنة طبابنياتات ويكابتهم أرتيست كبر سويلو يتقع علو ناي بحق جن بلبو أبتخوينات خمزي دلي أبون كساتف عقمن بقعتن دليتن كم زي بلوسي كلها نفلتو حكيو أتندانس خمل سلز خدجن نابه قدف كيدو لنا كنون جلون عين خلينا كل هلخ كي تعذب كان منسيونس هلخ دمسل نجر جنبكو خين تسمعنا أنا هلخ هل خالون ديو ناي بحق مالسي قربتا زلبا على الكيتنو حنامبر اب ايرترا زلو تي سيستم نبعلو نخوي كريت تقبر حدا ود 10 6 ود 15 عامت من اسي نابساوا وسيركا برئسو خمز حسب برئسو خمز يحسب ننفسو انت خقبر كم زلو خمز يفلط غيركا انت مبيركا ين حدا 6 عامت 10 عامت معاس كم شيء معاس كم زبلع معاس كم سخات نغرون تهونكا ننفسو بعلو خمز حسب كي تلمامد انت نبيرو بفيسكات راح تسمع نسخاز بالكايت راح كله حق خوينو خمس سمعوا بروباغندا كله ميدياتات عاطي خمس بركايو دحر ويانا صلات خيام تبلوم صلاتنا يم بلوها نحنا مس زنكلتا هاجرات كم تعنتو يزبلكيو كلتا ينيلو زحسب تحق زي تردو طرحيو إلو اب افدبولا وقع بزعبهم بزعبا فقرن قالن كزارب كله قولو فساد النسو سلازبل طرح افكرتنا خوينهم حزب تግራይ ካ ጸላኢ ስለዝበለ ጸላኢ ኮይኖም ማለት እዩ ስለዚ አከምዚ ዓይነት ናይ ህልኽ ፖለቲካ ንሱ ጸላእን ተገብሮም ጸላኢ ጌርካ ትፍርጆም ህወሓትን ህግደፍን እዩ ድበኣስ ዘሎ እቲ ህዝቢ ካ ግዳይ ይኸውን ኣሎ ሕጂ ብክልቲኦም ፖለቲከኛታት አንጻር ኤርትራውያን ዝግበር ጠገለ ዘይብሉ ጎስጓስ ኣሎ ብህግደፍ እውን አንጻር ህወሓት ይብገስ እቲ ጽልዋ ግን ናብቶም ህዝቢ ትግራይ ይወርድ ኣሎ ህግደፍ እቶም ኤርትራውያን ሲ አንጻር ተጋሩ ይዕጥቆም ኣሎ ኢልና ክንዛረብ ዝኽእል ጭብጥታት ኣለና ድዩ እዚ ድምፅ ራድዮ ኤረና እዩ ህግደፍሲ ብርግጽ አንጻር ህዝቢ ትግራይ ውስጉስ ድዩ ብጀካ አንጻር ህወሓት ብምሉእ እቲ ዝኸይድ ዘሎ ናሬቲቭስ ካብቶም ቀንዲ ኣሳሰይቱ ናይ ሶሻል ሚድያ ፕሮፓጋንዲስት ናቱ ዝብሎ ተጋሩ ዝበሃል ከይጠፍኡ እዛ መሬትና ሰላም ኣይትረክብን እያ ዝብለካ እንተልዩ ህዝባዊ ግንባርሲ ህዝቢ ኤርትራ ወኪልና ህዝቢ ኤርትራ ኢልና ክንዛረበሉ ንኽእል ኢና ትገድሊ ዝነበረ እቲ ህዝባዊ ወያነ ትግራይ ከዓ ናቶም ልክዕ ከምዝናሃና ህዝባዊ ግንባር እዩ በቲ ተዓሊሙ ብዝደርፊ ዝድረፍ ዝነበረ ለለዋ ለይብላ እንዳበሉ ዝገብርዎ ዘለው ፕሮፓጋንዳ
ናይ ብሓቂ ንሕወሓት ንምንኣስዩ ወይ ንምባል ኣይኮን ሰራዊት ናይ ትግራይ ካብቲ ህዝቢ ትግራይ ዝነቐለ እዩ ክንዱ ዓይነት ምርዳእ ዘይብሉ ፀጋሙን የማኑን ዘይፈልጥ ዓይነት ናሬቲቭ ጌርካ ምቕማጥ ነቲ ታሪክ ናቶም ብዛዕባ እታ ንገርን እንዶ ሓለፋይ ትብል ደርፊ ኣብ ደርፊ ገይሮም ዝኾነ ደርፊ ብኤርትራ ክወፅእ ከሎ ኣብ እንዳ ዜና ነርኪ ክንስኺ ኣብ እንዳ ዜና ሳንሱር ከይተገበረት ትወፅእ ደርፊ የላን ዝጎይቶኦም ሽኮር ገለ ዝበሃል ደርፊሲ ነቲ ታሪካዊ ደርፍታት ናቶም ከም ሰረቕቲ ከም ሓሰውቲ እንዳገበረ ፕሮፓጋንዳ ክነዝሕ ከሎ እንታይ ዓይነት ናይ ፅልኢ ፕሮፓጋንዳ ኣብ መንጎ ህዝብታት ነዝሕ ኣሎ ሕጂ እቲ ህግደፍ ስለምንታይ ከምኡ ገብር ኣሎ ኣይገርመንን ኢናዓይ ህዝብና ግና ከምዚ ዓይነት ናይ ፅልኢ ፕሮፓጋንዳ ምእታው ፅባሕ ንጎዋጋ ከኽፍለና ከም ህዝቢ ከዓ ምስ ኩሎም ጎረባብትና ምስ ሱዳን ይኹን ምስ ጅቡቲ ምስ ትግራይ ይኹን ምስ ኢትዮጵያ ንሕና ብሰላም ክንነብር እታ ሃገር ሲ ኣይተፀበናን እያ ንኩላህና ንሶም ሃገሮም ኣለዎም ንሕና ሃገርና ኣለና ኤሊታት ተጋሩኸ ንህዝቢ ኤርትራ ዝቐንዐ መጥቃዕቲ ኣይገብሩን ኣለው ድዮም ዋላ ስነ ጥበበኛታቶም ዋላ ፖለቲከኛታቶም ይገብሩ ባ ንዑ ከዓ ንቃወሞ ዝኾነ ዓይነት ህዝብታት ዘቃራሕን ህዝብታት ዘራሓቕ ኣብ ዘይተደለየ ረፅሚ ደእቱ ትግራይ ምፃእ ብኤርትራ ምፃእ ብኩሉ ክንቃወሞ ጥራሕ እዩ ዘለና ንሕና ሓላፍነት ኣለና ንህዝቢ ኢና ንቃለስ ዘለና ኢልና ንዛረብ እንተሊና ኣብ መንጎ ህዝብታት ዕርቂ ዘምፅእ ሰላም ዘውርድ ዓይነት ዘረባታትን ናይ ፖለቲከኛታት ይኹን ናይ ስነ ጥበባውያን ንዑ ጥራሕ ኢና ፕሮሞት ክንገብር ዘለና በየናይ ማእዝን ይምፃእ ብዘየገድስ ከዓ ንህዝብታት ዘራሓቕን ዘቃራሕንን ክኸውን ከሎ ከዓ ክትቃወሞ ግድን እዩ ሕጂ ግን እዚ ንዛረበሉ ዘለና ኣርእስቲ ኣብዚ ናይ ፌስቲቫል ኮንቴክስት ስለዝኾነ ኣብዚ ናይ ፌስቲቫል ከዓ እንታይ ዓይነት ፕሮፓጋንዳ ይኸይድ ኣሎ ስለምንታይ ከዓ ዘይርባሓና ንዛረበሉ ስለ ዘለና ንዑ ኣድረስ ንምግባር እንተዘይኮይኑ በቲ ምፃእ በቲ ንህዝቢ ዘራሓቕ ዝኾነ ዓይነት ፕሮፓጋንዳ ክትቃወሞ ጥራሕ እዩ ዘለካ ኣብ መንጎ ሕወሓትን ሕግደፍን ዘሎ ፅልኢ ኣብ ፌስቲቫላት ኣንፀባሪቑስ ብኡ ኢና ንዛረበሉ ዘለና ካብቲ ቀንዲ ርእስትና ብዙሕ ኣይወፃናን ኣብ መንጎ ተቃውምቲ ናይ ኤርትራ እውን ሓደ ካብቶም መቃቃል ፈጢሩ ዘሎ እውን ንወያነ ድግፉ እዮም ንወያነ ኣይድግፉን እዮም ዝብል መግለፂታት እዩ ኣብዚ ብየኣክል ተወዲቡ ዘሎ ናይ 3 መዓልቲ ንኤርትራውያን መደባት ነዚ ህዝቢ እዚ ነዚ ክልቲኡ ህዝብታት ዘቀራርብ ፕሮግራም ኣሎ ዶ ወልከም ዝበልኩ ኸ ዕለት 5 ኩሉ ደላይ ፍትሒ ናብዚ ናይ ደለይት ፍትሒ ዳስ ዝመፀ ንሕድሕዱ ዝዝትየሉ ዝዘራረበሉ መድረኽ ፍጠር እዩ ከምኡ ዓይነት ምትእኽኻብ እዩ ዘሎ መደብ እዩ ዘሎ ዝኾነ ዓይነት ሰብ ምናልባት ርእስታት ትዛረበሉ ነፃ ናይ ዝርርብ መድረኽ እዩ ዋላ ዝትብልዮ ዘለኺ ንትግራይ ናይ ብሓቂ ድግፍ ድዩ ንኤርትራ ክሒዱ ንትግራይ ዝድግፍ ደላይ ፍትሒ ኤርትራ ዝበሃል ከኣሎ ዲን ምዃኑ እውን ኢሉ ክሓትት መሰሉ እዩ ኣብቲ ናህናዳስ ትፅቡቕ ነገሩ እንታይ እዩ ዝኾነ ሰብ ነፃ ሓሳቡ ናይ ምግላፅ መሰል ኣለዎ ሓሳብካ ስለ ዝገለጽካ ነውሪ ይኮነን ሓሳብካ ብሓሳብ እዩ ዘሰዓር ምናልባት ሕማቕ መረዳእታ ዘለዎ ሰብ ክህሉ ክእል ወይ ንህዝቢ ዘይጠቅም ንዑ ፅቡቕ መሲልዎ ነዚ ከዓ ብሓሳብ ተረድኦ እሞ ናብቲ ቅኑዕ መስመር ክትመልሶ ነፃ ናይ ዝርርብ መድረኽ ክህሉ ግድን እዩ ንከምኡ ዝኸውን ከዓ ምናልባት ምስቲ ግዜ ይኣክል ድዩ ኣክልን ንክንደይ ሰዓት ገለ ብዘየገድስ ሰብ ግን ክሳተፍ ክዛረብ ክምዕድ ከረድእ ዝኽእል ሰብ እንተልዩ መፂኡ ክዛረብ ዕለት 5 ካብ ሰዓት 7 ድሕሪ ቀትሪ ጀሚርካ ኣብቲ ኤሪትሪያን ኣሜሪካን ኮሚኒቲ ናይ ዳላስ ኣብኡ መፂኡ ናይ ዝርርብ ባይታ ስለ ዘሎ ክዛረብ ክዛተ ነፃ መድረኽ ኣሎ ማለት እዩ ኣጀንዳ ክለዲ ዝተሰርዐ ናይ መዛረቢ ርእስቲ ወልቲ ኣጀንዳ ኣይረእኹን ኣነ ከም ዝበልኩ ከም ተሳታፋይ ወይ ከም ኣባል ናይ ኤሪትሪያን ኣሜሪካን ኮሚኒቲ ኣብ ዳላስ ዝዛረብ ዘለኹ እታ ፖስተር ስጋብ ሕጂ ወፅያ ዘላ ናይ ዘተን ናይ ዝርርብን መድረኽ ኣብ ዕለት 5 ከም ዘሎ ኣሎ ግን ብተደጋጋሚ ንገብሮ ነገር እዩ ዝሓድሽ ነገር ኣይኮነን ዝኾነ ዓይነት ኣርእስቲ ምፂኻ ነንሕድና ዝዝትየሉ እዩ ይግበር እዩ እንታይ ርኢና ካብ ዝሓለፈ ፌስቲቫል ዝኾነ ምትህልላ ክድመስል ከምቲ ዓንቶይ ዝበልኩ ኣሳእያ ደግማ ሕጂ እውን ነቲ ሕብረተሰብ ዘይጠቕሞ ዘየሰጉሞ ዝገደደ ኣብ ትሕቲ ባርነትን ዘንብር እዩ በዚ መገዲ እዚ ፍትሒ ክትመፅእ ኢልካ ዘይሕሰብ እዩ በዚ ፀንሐ ኣገባብ ቃልሲ ነዚ ተጋጢሙ ዘሎ ናይ ኤርትራውያን ናይ ህልኽ መንፈስ ፍታሕ ዝከኣል ኣይመስለንን ስለዚ ካልእ ከም መተካእታ ኣገባብ ቃልሲ ዝሓሰብኩሞ ወይ ንስኻ ብውልቅኻ ዝረኣየካ ነገር ኣሎ ዶ ቀዳማይ እታ ናይ ህልኽ ክለ ትብል ኣብ ነንሕድሕድና እንታይ ይመስለኪ ሕጂ ብርግፅ ኣብ ዝሓለፈ ዓመታት ስርዓት ኢሳያስ አፈወርቂ ፌስቲቫላቱ ኣብ ዋሽንግተን ዲሲ ብብዝሒ ዝገብሮ ነይሩ ሎሚ ዓመት ብፍሉይ ኣብ ዳላስ ክገብሮ ወሲኑ ኣብ ዳላስ ከዓ ኣብ ዝሓለፈ 5-6 ዓመታት ብሕልፊ እቲ ምንቅስቃስ ናይ ደለይቲ ፍትሒ ኣዝዩ ሰሲኑ ብዙሕ ዓወታት ንገብሮ ምትእኽኻባት ንገብሮ ባህላዊ ምሸታት ክኸውን ይኽእል ኣኼባታት ክኸውን ይኽእል ዋላ ውፅኢት ናይ ፋይናንስ መዋጮ ክንገብር ከለና ገለ ካብ ዳላስ ኣዝዩ ፅቡቕ ዝኾነ ውፅኢት ተረኣየሉ በንፃሩ እቲ ስርዓት ህግደፍ ናብቲ ስርዓት ዝኸዱ መንእሰያት ኣዝዮም ዝወሓድሉ ባይታ እዩ ኮይኑ ማለት እዩ ስለዚ እምበኣር ዳላስ ከምዚ ተሪተሪ ናቱ ከምኣ እንተ ኮይና ሰብኣ ከይድና ከዓ ቁሩብ ነቲ መንእሰይ ክነበራብሮ ኣለና ክንጉስኩሶ ኣለና
እናገለይሉ ንሱ ይመጽ እምበር ንሕና ተሃላሊኽና ኣይኮናን ሕጂ ብዙሓት ሰባት ንሱ ፌስቲቫል እንዳገበረ ንስኹም ከዓ ትገብሩ ምትህልላኺ ገለ እዚ ከምዚ ቢዝነስ ኣይኮናን ንገብር ዘለና ንሕና ሕቶ ፍትሒ ኣለና ሕቶ ቋም ኣለና ከም ዝበልኩ እሱራትና መዓልታዊ ኣብ እስር ቤት እዮም ዝሓድሩ ዘለዉ ሓንቲ ለይቲ ንዖም ከባድ እያ ንዓና ምናልባት ኖርማል ክትከውን ትኽእል እያ ስለዚ እቲ ስርዓት ኣብ ዓዲ ሳጉጉና ክብቅዕ ኣብዚ መፂኡ ከምዚ ዓይነት ንህዝብና ከባጩ ከሎ ከም ኣብ ጉጉይ መገዲ ክወስዶ ከሎ ሕቶና ክነስምዕ ክንዛረብ ክንሓትት ግቡእ እዩ እንተዘይጌርና እዩ ክገርም ዘለዎ እምበር እሱ ፀላኢና ካብ ዓድና ሳጉጉና ኣሎ ምትህልላኽ ኣይኮነን እቲ ምትህልላኽ ከዓ እንተልዩን ምስቲ ስርዓት እምበር ምስቲ ዝመፀ ህዝቢ ይኮነን ከምቲ ዓንቲ ወይ ዝበልኩ እቲ ህዝቢ ምስኪን ወላ ሓንቲ ገሊኡ ተደናጊሩ ዝኸደ ገሊኡ ተገዲዱ ዝኸደ ኣብዚኣ እንተ ደይ መፂኻ ገሊኡ ብዓይኒ ጥርጠረ ዝረአ እዩ ኣብ ገዝኡ ኮይኑ ክሓሚሶምዕዎ እስኻ ምስቶም ተቃወምቲ ተኸይዲ ከፈሊጠካ ኣለኹ በሃል ተቃዋማይ ከም ዘይኮነ ሞ ጽባሕ ንጎ ኣብቲ ዓዲ ምስከደ ከይኣስሮ ወይ ነዲኡ ወይ ነብኡ ከይኣስሩሉ ምስኦም ክማሳሰሊሉ ኣብቲ ዳሶም ዝኸይድ እዩ ስለዚ ነዚ ህዝቢ ከምዚ ኢልካ ክትዛረቡ ኣይትኽእልን ክትተሃላለኹን ትኽእል ኣይኮነን ነቲ ህዝቢ ከደናግሮ ንዝመፀ ስርዓት ግን ኖ ከምዚ ኮንካን ኢልካ ክትብሎ ትኽእል ቃላት ወይ ተቃውሞ ምስማዕ ኣይ ቲንክ ምቅላስ ንሱ እዩ እምበር ኮፍ ኢልካ ኢድካ ጣሚርካ እሶም ሰብሪጋዮም ስቕ ኢልና ንፀበዮም ጽባሕ ከዓ ንሃናሪጋ ንገብር ትብለሉ መድረኽሲ ይኮነን ቃልሲ ከምኡ ይኮነን ኣብ ዝሓለፈ እዋን ግን ብዙሕ ናብ ይኣክል መፂ ነይሩ ናብኦም ዝተመልሰ ሰብ ኣሎ ኣብ በዓል ናጽነት ዋላ 20 ሰነ ብዙሕ ናብኦም ኮይዱ ምስ ይኣክል ተባኢሱ ዝብል ሓበሬታ ኣለኒ ብዛዕባ እዚ መብርህ ኣለካ ድዩ መንእሰይ ዮናስ ክህሉ ክእል እዩ ኩሉ ሰብ ኣይኮነን ሓደ ዓይነት ስታሚና ዘለዎ ወይ ኩሉ ሰብ ኣይኮነን ብስምዒት ተጓዒዙ ይኣክል ምስ በለት ናይ ይኣክል ማዕበል ዝነበረ ኩሉ ገዝኡ ኮፍ ኢሉ ዝነበረ ሰብ ኩነታት ደሪኽዎ ከም ዝበልኪ ዓንቲ ወይ ናይ ሰላም ኩነታት ናይ ኢሳያስ ዘረባ ገለን በኣርከደትና ኤርትራዊ ምስ ሃገሩ ፍቅር ኣለዎ ብስምባደ ዝፈጠሮ እምበኣር ተቃልስስ ከይዳ እዚ ኩሉ ሰብ ተቃዊሙ ዳ ቀሪብና ኢና ሕጂስ ቀሪባ ኢሉ ዝመፀ ሰብ ብዙሕ ነይሩ ኦፍ ኮርስ ገሊኡ ከዓ ኩነታት ድርኾ ክላ በቃ ኢልካ ተስፋ ዘቁርፅ እዩ እዚ ከዓ ከምዚ ነቲ ኩነታት ኣክንዲ ብግቡእ ምርማር ኣክንዲ ኣቲኻ ሓሳብ እንተልይዎ ብሓሳብ ከረትዕ ምፍታን ወይ ከረድእ ምፍታን ገለ ክላኽላ እዚኦም ስቕ ኢሎም እዮም ኢሉ ከዓ ናብቲ ዝኸይድ ኣሎ ወይ ከዓ ከምቲ ዝበልኩኺ ይነውሖም ሞ ናብ ዓዲ ክምለስ ደሊ ኣብኡ ከይዱ ኣብዚኣ ኮይኑ እታ ትመፆ ዘላ ዋጋ ስለ ዝፈልጣ ኣብኡ ከይዱ ተኣሽሙ ክገብር ኮርዩ ዝኸይድ ኣሎ ብውልቂ ተባኢሱ ኣብ ሓደ ከተማ ክልተ ሰባት በኣሱ ሞ ኣንጻር ናይቲ ዝገበረ መሲሉ ዝኸይዱን ኣሎ ስለዚ እቲ ትዝርዝራቱ ብዙሕ እዩ ሓቂ ንምዝራብ ግን ዋላ ኣብቲ ሽወደን ዝረኣናዮ እቲ ዝሕፍር ዝመስል ኣብ ሽወደን እምበኣር ብመንግስቲ ፌስቲቫል ዝግበር ዘሎ ከምዚ ዓይነት ፌስቲቫላት ኣስተምህሮ ዝህቡ ምሁራት ኣብ ኤርትራ ተበፂሑ ዘሎ ምዕባለታት ገለ ኣክንዲ ዝንገር ወዲ ጣባ ዝበሃል ሓደን ዘርእሰናይ ዝበሃልን ስ ከምዝን ከምዝን ኢሎም ይቕረታ ክሓቱ ተባሂሉ መድረክ ክወፅእ ከሎ ካብዚ ዝኸፍእ ውርደት የለን ዘርእሰናይ ሓደ ተራ ዜጋ ኤርትራዊ መሲልዎ ክቃወም ይኽእል መሰል ናይ ምዝራብ ኣሎ ጌጋ እንተልዩ ጌጋ እንተርእዩ ጌጋ ኢሉ ይዛረብ ጌጋ እንተዘይኮይኑ ከዓ ዋላ ሓንቲ ጴጥሮስ ሰሎሞንን ኢሳያስ ኣፈወርቅን ኣይኮኑን ዝዕረቑ ዘሎ ንሶም ከምዚ ዓብ ነገር ከም ተገበሩ ንሶም ፖለቲከኛታትና ኮይኖም ንናእሽቱ ሕዋትና ንናእሽቱ ደቅና ከምዚ ዓይነት ምስሊ ከሪእዎም ከለው እሞ ከዓ እቲ ናይ ኤርትራ ፀገምስ ናይ ብሓቂ ናይ ወጣባ ናይ ዘርእሰናይ ዓይነት ምስሊ ገይሮም ከሪእዎ ክፍትኑ ከለው ሲ ዋላ ሓንቲ ካብኡ ንታሕቲ ክውርድ ኣይክእልን እዩ ስርዓት ካብዚ ከተናገፎ ነቲ ህዝቢ ሲ ግዴታ ኣለና ተረዲእዎ ኣይተረድኦን ግዜ ክወስድ ይኽእል ቃልሲ እዩ ኣደ ኢንድ ኦፍ ደይ ከምዚ ቀሊል መገዲ ይኮነን ቀሊል ጉዕዞ ይኮነን ግን እቲ ናህና ፃዕርስ ብከምኡ ዓይነት ኢና ክሪኦ ዘለና እምበር ብምትልላኽ ከምዚ ህዝቢ ምስ ህዝቢ ከም ተሃላለኽን ዓይነት ተገይሩ እውን ክቕመጥ ኣይ ቲንክ ግቡእ ኣይመስለኒ حرة يعني اللي مودة ناينا مو متكاتا نزوجي زمتن أكبا ودادبان نايك ألسي ممرحن ألو بهلاي دي خاصة أبتي متكاتا هجدف زلو طعامات ኣብዚ ኣብ ብዙሕ ግዜ ከም ኣይላ ትሕተት እያ ብርግፅ ምተካእታ ህግደፍ ክኸውን ዝኽእል ንኤርትራ ከም መንግስቲ ኮይኑ ክመርሓ ዝኽእል ዓይነት ኣወዳድባ ክህልዎ ዶ የብሉን ናብ ዲያስፖራ መንግስቲ ገለ ዝበሃል ካልእ ፖለቲካዊ ምንቅስቃሳት ብዝተፈላለዩ ምሁራት ገለመለ ወይ ኣብቲ ምንቅስቃስ ዝነበሩ ሰባት ይኸይድ ኣሎ ግን እቲ ህዝቢ ብሓፈሽኡ ክርዳእ ዝደልዮ ከም ይኣክል ዝኣመሰለ ህዝባዊ ምንቅስቃስ ዋላ እውን ካልኦት ብውልቆም ድዮም ብዝተፈላለዩ ብከተማታት ተወዲቦም ዝንቀሳቀሱ መተካእታ ናይቲ መንግስቲ ንክኾኑ ኢሎም ይንቀሳቀሱ ከምዘሎ ኣፀቢቑ ክግንዘቦ የድሊ እቲ ስርዓት እቲ ዝጠቕመና ስርዓት ኣይኮነን ኤርትራ እዚ ይኮነን ዝግባኣ እንታይ ክብል ደሊ ኣነ መተካእታ ከም ስርዓት ዘይኮነስ መተካእታ ሓሳባት ዝስዕብዎ ፍትሒ ከምፃልና ኢሎም ዝኣምንዎ ህዝቢ ኤርትራ እዚ ሲ ነቲ ንደልዮ ዘለና ፍትሓዊትን ቀዋማዊትን ኤርትራስ ከምፅኡልና ክእሉ እሞ ነዚኦም ንስ ዓቦ ከብሎ ዝኽእል ኣወዳድባስ ኣሎ ድዩ ነዚ ግዜ ድመጥን ማለት እየ
هو مالتي كل ودباتات تقبرالو اندي هجي سبسي ما مخنيت انت زي دلي اذا حسابيت ودي خني حدقو حفتي اود دباب تفلالي عينه بوليتيكا واجنداتات حيزوم تفلالي عينه راي ناي بوليتيكا منقساس يكون حزبا منقساس حيزوم منقساسو ودبات خونو متخابات አለው እትሰብ ቀሚሽ አዲ ሓንኩ ኢሉ ንኸይበለ እንታይ ከም ዘይገበሩ ዳ ከም ዘይገበሩ ኢልካ ንገሊኡ ሬፍ ገሊኡ ካ ተጻዋታይ ከይኮነ ኣነ እንታይ ክገብር ዝኽእል ኣነ ሳምንታይ ክድምዕ ዝኽእል እቲ ለውጢ ብኤርትራሲ ፖለቲካዊ ለውጢ ጥራሕ ዘይኮነ ማሕበራዊ ለውጢ ንኸባቢኻ ዘሎ ሰባት ከማን ምምሃር ንኣይሱ ሰባት ስራሕ ዘይረኽቡ ስራሕ ምንቃሕ ጽባሕ ንጎ ለውጢ ክመጽእ ትምህርቲ ዕድላት ዝረኽቡ ብትምህርቲ ምትእኽኻብ በትሞዮም ተዝገብሩ ገለ ኩሉ ሰብ እንታይ ክገብር ክእል ኣነ ኢሉ እንተዝሓስብ እምበር ከምዚ ዘይገበሩ ኢሉ ከምዚ ሬፍ ንዓኻ ንገሊኦም ሬፍ ንገሊኦም ተጻወቲ ዝመርጸካ ከም ዘሎ ገሊኡ ተዓዛባይ ገሊኡ ከኣሱ ኢሉ ፈራዳይሲ ክንከውን ጽቡቕ ኣይኮነን ስለዚ ነፍስ ወከፍ ሰብ ተሃገር ተመንዚዕና ኢና ዘለና ኩላህና ብስደት ኢና ዘለና ኩላህና ብከርተት ኢና ዘለና እዚ በዚ ሬት እዚ እንተቐጺሉ ከዓ ተሃገር ኣብ ምሳኣን እውን ክንበጽሕ ስለ ዝኾንና ኣነ እንታይ ክገብር ዝኽእል ናተይ ኣበርክቶ እንታይ ይኸውን ካብቲ ከባቢየ ካብቲ ዓርከይ ካብቲ ሓወይ ጀሚርካ ኣብቲ ምንቅስቓሳቱን ጎደሎ እንተልዩ ኣነ ኣተይ ክዕርዮ ዝኽእል እንታይ እዩ ኢሉ ነፍሱ እንተዝሓትት ኩሉ ሰብ ኣይ ቲንክ እቲ ለውጢ ብኸምኡ ይመጽእ እምበር ሓደ ፍሉይ ዝኾነ ውደባ ንኩሉ ሰብ ዝስሕብ ዓይነት ንኽመጽእ ኢሉ ዝጽበ እንተልዩ ኣይ ቲንክ ኢትስ ገነ ቢ ቱ ፋር ቃል ዓለም ዘይብሉ ማለት እዩ ስለዚ ነፍሱ ወከፍ ሰብ ንነፍሱ ኣነ እንታይ ክገብር ኢሉ ክሓትት ኣነ ከስምረላ ዝደሊ በዚ ክልተ ዳስ ናይ ዳላስ ዝተበገሰ ይዕላልና ኣግፋ ሓቢልና ያኽለና ንሎሚ ዘረፈካ ኣሎ ድዩ ናይ ሓደ ደቂቕ ዕድል ክበካ መንእሰይ ዮናስ ሕራይ ብመጀመርታ ሕጁን ደጊመ ንዓኸ ከመስግነክ ክደሊ ድሓር ኣብዚ ዝግበር ዘሎ ፌስቲቫል ናይ ዳላስ ኣብቲ ናይ በቲ ስርዓት ዝወደቦ ክኸውን ይኽእል በቶም ድሌት ፍትሒ ዝወደቦ እቲ ህዝቢ ንሕና ኢና ፅባሕ ንጎት ስርዓት ክኸይድ እዩ ህዝቢ ግን እታ ሃገር ናትና ስለ ዝኾነት ብሓባር ኢና ነብራ ስለዚ እቶም ኣብቲ ድሌት ፍትሒ ትመፁ ዘለኹም እንኳዕ መጎሰኩም ኣትሊስት ፍትሒ ትፅውዑ ንኣሕዋትኩም ስለ ዘለኹም ኣብቲ ሓደ ዳስ ከይድኩም ዘለኹም ኣሕዋትና ድማ ናይ ብሓቂ ንሕልናኹም ክትሓቱ እቲ ስርዓት እዚ ነዛ ኤርትራ እንታይ ገይሩላ ዘኹርዓና ነገር እንታይ ኢና ክንኮርዕ እንታይ ኢና ንገብር ዘለና እቲ ዓዲ ኸመዓሲ ለውጢ ክመጽእ ናትኩም ኣበርክቶ እንታይ ይኸውን ናይ ብሓቂ ንቐታሊኹም ካራ ተቐብሉ ከይትህሉ ብፍላጥ ድዩ ብዘይፍላጥ ነፍስኹም ክትሓትዋ እሞ ናብቲ ቅኑዕ መገዲ ክትምለሱ ናይ ግድን ምስ ደለይቲ ፍትሒ ወይ ምስቶም ኣብ ጣቕኹም ዘለዉ ውደባታት ዋላ ኣይትወደቡ ግን እንተወሓደታ ክትገብርዋ ትኽእሉ ነቲ ንኤርትራ ሳቒዩ ጨቂኑ ሒዝዋ ዘለዎ ስርዓት ካራ እንተዘየቐበልኩምዎ ናትኩም ገንዘብ ጌርኩም ስቓይ ናቶም ኣብ እስር ቤት ዘለዉ ኣሕዋትኩም እንተዘየናዋሕኩም ተመራፂ ዝብል እምነት ኣለኒ ስለቲ ዝሃብክኒ ዕድል ለጊመ የመስግን ቴንክ ዩ ኣነ ብጣዕሚ ደመስግነካ መንእሰይ ዮናስ ሓጎስ ዝሃብካኒ መብርሂ ብልቢ የመስግን እዚ ክልተ ዳስ ኣብ ዳላስ ናይ ኤርትራውያን ዳስ እዩ ሕጂ ተፈላለዩ ኣሎ ብዝተፈላለየ ምክንያት ሓደ መዓልቲ ሓደ ኮይኑ ብኩርዓት ዝፅምብለሉ ግዜ ክንርኢ ንኽእል ኢና እቲ ዝኸፍአት ህልኽን ቅርሕንትን እንተተኣልዩ ኣብቲ መሰረታዊ ነገር ብዙሕ ዝፈላለ ዘሎ ኮይኑ ኣይስማዕንን እዩ ኣብቲ ብዛዕባ ኤርትራ ዘሎ ድሌት እንተ ደኣ ተሰማሚዑስ 90% ይሰማማዕ ኢለ እየ ዝሓስብ እሞ ንስኻትኩም ከም ኤሊት ካብቶም ኤርትራውያን ኤሊት ናብ ዝገጽኩም ከተማ ዝምንዎ ክላቦ ደሊ ደጊመ መስግነካ ነዊሕ ሒዘካ ኣለኹ ኣይተሓዘለይ ፀገም ዝበሃል የለን ይቐኒየለ ያረጋ እዚ ድምፂ ራድዮ ኤረና እዩ ክቡራት ሰማዕቲ ሬድዮ ኤረና ብዛዕባ እዚ ክልተ ዳስ ኣብ ዳላስ ዝካየድ ዘሎ ክልተ ውራያት ኤርትራውያን ዝምልከት ዕላል ምስ መንእሰይ ዮናስ ሓጎስ ዝገበርኩ ኣብ ዝተወድዩ ኣሎ ዳግም ብካልእ መደብ ክምለሰኩም እየ ተቐፂርኩም ኣይበለና